ሰላም ዝኸበርኩምን ዝኸበርክንን ተኸታተልቲ ለሰ ስፖርት፣ ከመይ ቀኒኹም? ምድላዋትና ኣጻፊፍና ንዓኹም ይበቂዕ እዩ ዝበልናዮ ትሕዝቶታት ሒዝናልኩም ኣብ ሰዓትና ተረኺብና ኣሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። መደብና ከም ወትሩ ብጣዕመ ዜማ እዩ ክፍልም። ነፍሲ ወከፍ ጉዕዞ ናይ ገዛእ ርእሱ ጦብላሕታ እዩ ዝፈጥር። ካብ ዝነኣሰ ክሳብ ዝዓበየ ፍጻሜ እውን ናይ ገዛእ ርእሳ ዝኽሪ ገዲፋ እያ ትሓልፍ። ጉዕዞ መጽሓፍ ዝኽሪ እዩ ዝግንጽል። ስግረ ባሕሪ ዝካየድ ናይ ስራሕን ናይ ዑደትን ጉዕዞ እውን ናይ ገዛእ ርእሱ ካልእ መጽሓፍ ዝኽሪ ይስንድ። ዝተፈላለዩ በጻሕቲ ብዝተፈላለየ ስምዒት ንሓድሽ ከባብን ሕብረ ብዙሕ ባህልን ኣነባብራን ይላለዩ። ሓድሽ ትምህርትን ፍልጠትን ይቐስሙ። ተመክሮ ይድልቡ። ንምሕዝነት፣ ንሓድነት፣ ንሰላምን ምትሕግጋዝን ሰብኣውነት ዕላማ ገይሩ ዝካየድ ስፖርታዊ ምብጻሕ እውን ፍልይ ዝበለ ሓላፍነት ዘሰክም ዓውዲ እዩ። ኪንዮቲ ብስፖርት ዝርከብ ዓወት፣ ምዕዛዝ ስም፣ ምዕራግ ሰንደቕ ዕላማ ባንዴራ፣ ካልእ ጸጋታትን ሰብኣዊ ተመክሮ ብቐሊል ዝግለጽ ኣይኮነን። ኣብ ወርሒ መጋቢት ኤርትራውያን ስፖርተኛታት ሰንደቕ ዕላማ ባንዴራ እናንበልበሉ ኣብ ምዕራብ ኣፍሪቃ ናብ እትርከብ ኣፍሪቃዊት ሃገረ ጋና ተጓዒዞም ነይሮም። ኣብ ዓውዲ ስፖርት ጋና ከም ምድረ ስፖርት እያ ትፍለጥ። ክንዲ ዝኾነ ብደረጃ ዓለም ጸለውቲ ስፖርተኛታት ኣፍርያ እያ። ብጸለምቲ ከዋኽብቲ ዝፍለጡን ድንቂ ታሪኽ ኣብ ምስራሕ ዝርከቡን ጋናውያን ኣብ ታሪኽ ስፖርት ዓለም ብሓፈሻ፣ ኣብ ግጥም ኩዕሶ እግሪ ድማ ብፍሉይ ድሙቕ ስም ይውንኑ። ኣብ ዋንጫ ዓለም ብዘርኣይዎ ልዑል ብቕዓት ሓበን ኣፍሪቃ ንምዃን በቒዖም እዮም። ሃገረ ጋና ካብ ጽፍሒ ባሕሪ 152 ሜትሮ በሪኻ ትርከብ። ምስ ወሽመጥ ጊንን ኣትላንቲካዊ ውቅያኖስን ትዳወብ። ልዕሊ 33 ሚልዮን ዝበጽሑ ነበርቲ ኣለውዋ። ልዕሊ ንቡር ሙቐትን ጠሊ ኣየርን ነቶም ካብ ዝተፈላለዩ ከባቢታት ዓለም ዝመጹ በጻሕቲ ኣዝዩ በዳሂ እዩ። እዚ ድማ ይትረፍ ዶ ንስፖርተኛታት፣ ነቲ ኣብ ጽላል ኮይኑ ዝዕዘብ ኣፍቃሪ ስፖርት ከይተረፈ እዩ ዘረኻኽበሉ። ኣብቲ ሓያልን ህልኽ ዝመልኦን ስፖርታዊ ግጥም ኣንጸባራቒ ዓወት ኣዕቲሮም ናብ ሃገሮም ዝተመልሱ ኤርትራውያን ስፖርተኛታት ኣለይትን ጠርነፍትን ዝኽርታት ናይቲ ጸወታን ናይቲ ሃገርን ኣለዎም። ሮይና ኣሚር ይበሃል፣ ተቐማጢት ኣክራ ጋና። ሃንቀው ኢልና ኢና ክንጽበዮም ቀኒና። ነዞም ብሕጂ ዝመጹ ዘለዉ ድማ ንጽበ ኣለና። ትጽቢትና ድማ ኣብ ቦትኡ እዩ ዘሎ፣ ነቕ ኣይበለን። ዓወት ናትና ምዃኑ ድማ ንፈልጥ ኢና። ኣነ ኣፈወርቂ ፎቶ እበሃል። ሕጂ ሓድሽ ኣብዚ ተቐማጣይ ናይ ጋና ማለት እዩ። ኣብ ኣክራ እየ ዝርከብ። ኣብዚ ኤርፖርት እዚ ካብ ዓንተወይ ማለት ኣቐዲምና ኢና መጺና፣ ዋላ ኣቐዲምና እውን ክንጽበያ ጸኒሕና ነዛ ሃገራዊት ጋንታና ማለት እዩ። ስለዚ በቲ ዘሎ ሃገራዊ ወኒ ናይ ስፖርት ኩላትና ኣብዚ ንሃገራዊት ጋንታና ንክንቅበል መጺና ማለት እዩ። ከምቲ ናይ ወትሩ ግዜ ትጽቢት ሕጂ እውን ዓወት ኢና ንጽበ። ካብዚ ሃገራዊት ጋንታ እዚ ዓወት ኢና ንጽበ። ዓወትና ከኣ ናይ ግድን እዩ። participate, participating in track and field and a slew of other sporting events. Sao Tome et Principe qui avait terminé ንተሳታፍነት ኣይኮናን መጺና፣ ንውድድር ኢና መጺና። ኣብቲ ውድድር ኣቲና ኸኣ ስዒርናን ተሳዒርናን ከም ንወጽእ እፈልጥ እየ። ሎሚ ንምህረሉ ግዜ እምበር ንመሃረሉ ግዜ ኣይኮነን። ስለዚ ንሶም ንዓና ዝምህርሉ ኣጋጣሚ ዋላ ሓንቲ ኣይረኣየንን ንዓይ። ከምዚ ዝበልካዮ እተን ሃገራት ኣብ ዝተፈላለየ ዌብሳይታት ከማን ብሩር ነሓስ ዘይኮናስ ንወርቂ ኢልና ኢና መጺና ዘለና ኢለን ከም በዓል ሳውዝ ኣፍሪቃ ካልኦት ካልኦት እውን ፖስት ገይረን ኣለዋ። ልክዕ እዩ፣ ንሕና ምናልባት ፖስት ይገበርና ክንከውን ንኽእል ኢና። ዝያዳ ኣብቲ ውድድር እቲ ብቕዓትካን ኩሉ እቲ ዓወትካን ንምርኣይ ካብ ዝብል እንተ ሽሙ ኣብቲ ውድድር እንተኾነልና ሓይሽቲ ናይ ወርቂ ይኹን ናይ ብሩር ናይ ካልእ ካልእ ኢልና ሓሲብና ዘለና ማለት እዩ። Championship. Please show some love to them. Kalamaya adeɛ, mobɔ nsɛm ɔmo ayi. Bronze medalist. Now to the silver medalist. And Dilon Jerry. ካብ ዝገርመካ ኩሉ ዓወት እንድዩ ዘሐጉሰካ፣ እሳ ግን ፍልይ ዝበለት ዓወት እያ። ምኽንያቱ ሓደ ምስተን ከበድቲ ሚዛን ተቐዳደምቲ ደቡብ ኣፍሪቃ፣ ሞሪሽየስ፣ ዋላ ናይጄርያውያን ርኢኻዮ እንተኾንካስ ብጣዕሚ እዩ ፊዚካል ፊትነሰንሲ ሙሉእ እዩ። ሕጂ ኣብቲ ጎልጎል በቃ ከጥሕረአን እየን ክረግፀን እየን እዚአንሲ ገለ ኢኻ ትብል። ኣቐዲምና ግን ናይ ክሮኖሜተር ንውሕ ዝበለ ግዜ ሂብና ሰሪሕናሉ ነርና ኣብዚ ዓዲ። ኣወሃሂድና ኢና ስፔሻል ንኣርባዕቲአን ንውሕ ዝበለ ግዜ ከም ዝሰርሓ ኢና ጌርናዮ። እተን ናይ ቦላታ በዓል ቅሳነት ከኣ እሳተን ከኣ ቦላታ ቦላታ እናገበራ ሕጂ በበይኑ በብናተን ክእለት በብናተን ሚዛን ልምምድ ከም ዝገብራ ኢና ኸድና። ኣብዚኣ ውድድር እዚኣ ከምቲ ዝተዓዘብካዮ እታ ቀንዲ መከራኸሪትና ዝነበረት ደቡብ ኣፍሪቃ እያ። ኣብ ቀዳመይቲ ላፕ ሰለስተ ላፕ እዩ ነይርና። ኣብታ ቀዳመይቲ ላፕ ምስ ደቡብ ኣፍሪቃ ማዕረ ግዜ መጺና። ኣብታ ካልኣይቲ ላፕ ደቡብ ኣፍሪቃ ኣብ ኣንጎሎ ናትና ክጥወያ ከለዋ ሓንሳእ ናይ ቴክኒክ ጸገም ስለ ዘጋጠመት ፋሕ ስለ ዝበለት ናይ 5 ሰከንድ ከሲበናልና ደቡብ ኣፍሪቃ። ሕጂ ብመንጽር ውዕል ናትና፣ ብመንጽር እቲ ስምምዕና፣ እታ ናይ መጨረሻ ላፕ፣ ኣብ ብሽክለታ ፉል ጋዝ ንብሎ ወይ ከዓ እቲ ናይ መጨረሻ ሓይልኻ ኣውፂኻ ዝኽየደላ ትሪፕ ስለ ዝነበረት፣ ኣብዚኣ ከዓ ሙሉእ ዓቕመን ኣውፅአን ብምርጋፀን ነታ 5 ሰከንድ ኣምሊሰን ናይ 8 ሰከንድ ብልጫ ገይረን ኣወፅአን ማለት እዩ። ሕጂ ሓደ ምስተን ምኩራት ተፃወትቲ፣ ካልኣይ ነገር ከዓ እቲ ዝነበረ ሃዋህው ከዓ ይወርድ ይድይብ፣ ይወርድ ይድይብ ብምንባሩ ከዓኒ ኣዝዩ መቐረት ነይሩ። ንኩሉ ነቲ ተዓዛባይ ዋላ ዘናወፀ ነይሩ። መን ክትስዕር እያ ዝብል ክርክር ነይሩ ኣብ መንጎናን ኣብ ደቡብ ኣፍሪቃን። ኣብቲ መጨረሻ ከዓ ዝረኣኻዮ ብናይ 8 ሰከንድ ብልጫ ቀዳመይቲ ኮይንና ወርቂ መዳልያ ተዓዊትና ማለት እዩ። ዋ፣ ቀሊል ነገር ኣይኮነን። ምኽንያቱ፣ ሃገራዊት መዝሙር፣ ሕሪቲ ጋንታ ኤርትራ፣ ሬድስ ካመልስ ኣብቲ ባንዴራ ኣብ ዘንግኣ ተሰቒላ ክተንበልብል፣ ኩሉ እቲ ኣብኡ ዝነበረ ደጋፍን ተቐዳዳምን፣ ሃገራዊ መዝሙር ክዝምር ክትሪኦ ከለኻ፣ ናይ ብሓቂ እዩ ልብኻ ዝነቓነቕ። ቀሊል ነገራት ኣይኮነን። እቲ ዝስምዓካ ውሽጣዊ ስምዒት ሲ ሃገራውነትካ ዘነቓንቕ ስምዒት ስለ ዝኾነ ቀሊል ነገር ኣይኮነን። ሕጂ እንታይ እዩ ኣብዚ እንድሕር ኢልካ ስለ ዘይተሞከራ ጥራሕ እዩ። ቅድሚ ሕጂ ስለ ዘይገሻ፣ ስለ ዘይረኣየ። እንድሕር ደኣ ተሞኪረን፣ እንድሕር ደኣ ርእየን ግን ኣዝየን ብሉጻት ተቐዳደምቲ ከም ዘለዋናስ፣ ርጉጽ ነገር ማለት እዩ። ኣብ ባይታ ርኢና ኢና፣ ምስ ማስትረጅኡ፣ ምስ ውጽኢቱ ርኢና ኢና። እቲ ዘሐጉሰካ ነገር ሕጂ ተቐዳደምትና ዝበዝሓ ትሕቲ 23 ዓመት እዩ። እዚአን ካብ ሕጂ እንድሕር ተሰሪሕለን ኣብቲ ናይ ኤሊት ዋላ ፕሮፌሽናል ኣብ ምዃን ግዜ እቲ ዝበለጸ ዕድላት ኣለወን፣ ኣድቫንቴጅ ኣለወን። ስለዚ እዘን ተጻወትቲ እዚኣተን ካብ ሕጂ እንድሕር ደኣ ጽቡቕ ገይረን ተታሒዘን ኤሊት ከይኮና ከለዋ ዋላ ፕሮፌሽናላት ናይ ምዃን እውን ዕድላት ኣለወን ኣብ ጽቡቕ ዕድመ ስለ ዘለዋ። ካብ ሕጂ እንድሕር ተሰሪሕለን ከኣ ናብቲ ንዝደልዮ ዘለና ሽቶታት ክበጽሓ እየን፣ እቲ ንደልዮ ዘለና ክሃርማ እየን። ብሃገር ደረጃ ከኣ ልክዕ ከምቶም ደቂ ተባዕትዮ ኣውሓስቲ ክኾና እየን። ካብ እንዳተጠራጠርካ ዝኸይድስ ከምቲ ዓንተወይ ዝበልካዮ ብውሽጢ ውሽጢስ መዓት ሒምሒም እዩ ነይሩ። መዓት እዩ ነይሩ፣ መዓት ዘረባ እዩ ነይሩ። ዋላ ቁም ነገር ዘይብለን፣ ዋላ ሓንቲ ከምጽኣ ከም ዘይክእላ ዝዛረቡ ብዙሓት ኣባላት ነይሮም። ኣባላት ሃገራዊ ፌደሬሽን ዋላ ደገፍቲ ብዙሕ ሰብ። ነዚ ኩሉ ግን መልሓስ ሕይኸን እቲ ክገብርኦ ዝግበአን ገይረን ዓቕሚ ከም ዘለወን ከኣ ዘመስከራሉ እየን። ንኹሉ ኣፉ እየን ኣትሒዘንኦ። ስለዚ ንመጀመርታ ንሰብ ከይረኣኻዮ፣ ከይፈረድካዮ፣ ከይፈተንካዮ ኣይትፈርዶን ኢኻ። ተሳዒሩ መጺኡ ከኣ ተማሂሩ ይመጽእ፣ ተሞኪሩ ይመጽእ። እንታይ ጌርካ ኢኻ እሞ ገዛኻ ከለኻ፣ ኣብ ውሻጠኻ ከለኻስ ዓወት ትደሊ? ቅድም ትወጽእ፣ ሎሚ ትስዕር፣ ጽባሕ ትስዓር። ጽባሕ ከይደን እኮ ክሰዓራ ክእላ እየን። ድሕሪ ጽባሕ ከይደን እኮ ክሰዓራ ክእላ እየን። ድሕሪኡ ግን እንዳተመኮራ፣ እንዳተማሃራ፣ እንዳተመኮራ፣ እንዳተማሃራ፣ እንዳሰዓራ ክኸዳ እየን። ኤርትራዊት ተቐዳዳሚት ኣየነይቲ ኤርትራዊት ኣላ ካብ ዙር ወጺኣ፣ ካብ ኤርትራ ወጺኣ ዙር ተሳቲፋ ትፈልጥ? ሓንቲ እዛ ናይ ክላሲክ ጸወታ ሻምፒዮን ኣፍሪቃ፣ እዚኣ ናይ ትማሊ ኸኣ ተዘይኮይኑ እንታይ ተሞኪረን ይፈልጣ? ቱር ኣካይደን እኳ ደይፈልጣ። ስለዚ ከመይ ጌርካ ካብ እዘን ደቂ ኣንስትዮ እዚኣተን ትፈርድ? ከመይ ጌርካ ካብ ነዘን ደቂ ኣንስትዮ እዚአን ተነኣእሰን? እንታይ ስለ ዝቐረብካለን? እንታይ ስለ ዝገበርካለን? ኩሉ ናቲንግ። እዚ ከማን ውልቃዊ ጻዕረን ውልቃዊ ተኣሽመን ኣብዚ ኣጋጣሚ ከማን ከየመስገንኩን ከይሓልፍ ዘይደሊ ጋንታታተን ናይ ብሓቂ ሒዘንአን ይሕብሕበአን ወጻኢታት ይገብራለን ስለ ዘለዋ ውጽኢት ናይ ጋንታአን ውጽኢት ናተን ናይ ባዕለን ናይተን ተጻወትቲ እክብካብ እዩ ንዓና ኣብዚ ደረጃ እዚ ኣብጺሕና ከምዚ ውጽኢት ክነምጽእ ክኢልና። ተዘይኮይኑ ግን፣ ተሰሪሕሉ እዩ። ብደገ ብዙሕ ግዜ ኣብ ደገ ውጺና ጻዊትናየን ኢና። ነዚ ዓወት እዚ ከምጽኦ ናይ ግድን እዩ ነይሩ እንድሕር ኢልካኒ ግን መልሲ የብለይን ኣነ ንዕኡ። ብጣዕሚ ድሒርና ኣለና። ግን ከኣ ምስቲ ዳሕሪ ናይ ኩነታት ናይቲ ዘይምውጻእ ገለ ኩለን ፕሮፌሽናላት ወላ ናይ ደገ ኩለን ተጻወትቲ እየን። ኩለን ጋንታታት ኣለወን። ንሕና ጥራይ ኢና ናይ ውሽጢ ዓዲ ምስቲ ወጺኻ ዘይትፈልጥ ገለ መለ። እሱ እዩ ድሒሩ። ግን ኣዚና ከኣ ካብአን ከኣ ኣይሓመቕናን። ማለት ዝከኣለናስ ጽዒርና ኢና። ሕጅስ እዚ፣ ኩሉ ሓይልስ ኣሎ፣ ብቕዓትስ ኣሎ፣ ምውጻእ እዩ ዘየለ። ሕጂ ድሕሪ ወጺና ክሳይ ኮይናስ ማዕረኤን ዘይንኾነሉ ኣብነትሲ የለን ማለት እዩ። እታ ምውጻእ እያ ምርኣይ። ማዕረኤንስ ክንከውን ንኽእል ኢና፣ ኣይሓመቕናን ማለት እየ። ብጣዕሚ ጽቡቕ ነይሩ። ክንወዳደር ኣለና፣ ክንወጽእ ኣለና። እሱ ተሎስ ኩሉ ምዕባለታት ክህሉ ይኽእል እዩ። ኣብ ናይ ውሽጢ ዓዲ ጥራይ ክትጻወት ኣብኡ ክድረኽሲ የብሉን። ከምዚ ሕጂ ጀሚርዎ ደሎ ክቕጽል ኣለዎ። ከምኡ እንተሎስ ኩሉ ነገር ክምዕብል ይኽእል እዩ። ዘይመሓየሸሉ ኣብነት የለን። ብሓፈሻ እዚ ጸወታ ክትሪኦ ከለኻ፣ ብጣዕሚ በዳሂ ኮይኑ ረኺበዮ ማለት እዩ። ምኽንያቱ ሓደ ሃሩር ኣሎ ብጣዕሚ፣ ካልኣይ ነገር እውን እተን ተፃወቲ ተሪኢኻየን ካባና ብዕድመ ይኹን ዋላ እውን ኣብቲ ትሪኦ ኣፃወታ ንሰን ዝፃወትኦ ንሕና ንፃወቶን ዝተፈላለየ ኮይኑ ረኽቢ ማለት እዩ። ንሰን ኣብ ብዙሓት ፕሮፌሽናል ተቐዳደምቲ እየን። ንሕና እውን ኣብ ናይ ኣፍሪካ ጌምስ ወይ ከዓ ኣብ ቻምፒዮን ኣፍሪቃ ጥራይ ኢና መገሻ ንገብር ማለት እዩ። ስለዚ ኣብኡ ቁሩብ ብርትዕ ይብል ኣብቲ ናይ ሮድ ዝረኣኹ ማለት እዩ። ኣብቲ ናይ ክሮኖ ገለ ብዙሕ ተመክሮ ስለ ዘለወን ንዓና ቁሩብ ኣብኡ ክብድሃና ክኢለን ማለት እዩ። ብሓፈሻ ክትሪኦ ከለኻ ግን ነዚ ተፃዊርና ክትዕወት ከለኻ ብጣዕሚ ዝኹርዕ ሓበን እዩ ማለት እዩ። እወ፣ ሕጂ ተሪኢኻዮ ብሓፈሻ ኣብ ናይ ዓድና ዋሕዲ ናይ ደቂ ኣንስትዮ ኣሎ። ንዕኡ ንምምዕባል ትገብሮ ነገር ከዓኒ ኣብቲ ውሑዳት ምዃንና ከዓ ኣብ ካልእ ሃገር ኣብ ኤውሮጳ ከድካ ተሳታፊ ጥራይ ዘይኮነ ተዓዋቲ ንክትከውን ሓደ ብዝሒ ፀወታታት ክህልወካ ኣለዎ። ከም ናይ ሳውዝ ኣፍሪቃ ክንብሎ ፀናሕና ማለት እዩ። ብዝሒ ፀወታ ተሎ ብዝሒ ብቕዓት ኣሎ። ሽዑ ከዓ ናብ ተዓዋትነት ትመፅእ ማለት እዩ። ስለዚ ንዘመሓላልፎ እንተሎ ብዙሕ ፀወታታት ናይ ደገ ክኽፈተልና ዕድል ማለት እዩ። ነተን ዓበይቲ ተተኸፊትለን እተን ንኣሽቱ ከዓ ኣብ ናይ ዞባ ማእከል ዕድል ረኽባ እሞ ንሰን ከዓ መይሰን ንኽፈተለን ብሓደ ሰብ ኢኻ እናተመራሕኻ ትኸይድ ማለት እዩ። ስለዚ ዕድል ተዝኽፈተልና ዝበለፀ ይብል ማለት እዩ። ነዚ ሓሲቦም ነዚ ኩሉ ክሳይ ገይሮም እውን ኣብ መዓላ ከብዕልዎ ይደሊ ማለት እዩ። Finish him. እዛ ናይ ሎሚ ዓመት መገሻ ቁሩብ መሰናክል ዝበዝሓ መገሻ እየ ክብል ድኽእል፣ ብፍላይ ኣብ ተቐዳደምትና። ምኽንያቱ ናይ በዓል ሄኖክ ሙሉብርሃን፣ ናይ ኣኽሊሉ ኣረፋይነ፣ ናይ ሮድ ሬስ ገይሮም ክኸዱ ጥራሕ እዩ እቲ መደብ ተሓንፂ ነይሩ። ሞር ዝያዳ ግን ኣቐዲሞ ተመሪፆም ዝነበሩ ሜሮን ተሸመ፣ ኣኽሊሉ ገብረህይወት ወዲ ዓላ፣ ናታቶም ኣጋጣሚ ብዚ ምስ ማኪና ምግጫው ስለ ዘጋጠሞም፣ እዚኣቶም በቲ ናይ ዘጋጠሞም ቁስሊ እቲ ወይ ኢንጁሪ ነዚ ውድድር እዚ ክበቕዑ ኣይክእሉን እዮም ስለ ተባህሉ ክተርፉ ተገዲዶም ማለት እዩ። ምናልባት ኣብ ነብሶም ዘጋጠሞም ነገር ወላ ሓንቲ ነገር የለን፣ ግን ነቲ ውድድር እዚ ግን ከርክቡ ከም ዘይክእሉ፣ ክወዳደሩ ከም ዘይክእሉ ብሕክምና መሰረት ስለ ዝነፀረ ናብቲ ውድድር ድማ ንክሳተፉ ኣነ እውን ሓላፍነት ወሲደ ብሕክምና ደኣ ከምዚ ዓይነት ውሳኔ ተወሲዱሎም ሒዘዮም ክኸይድ እውን ፈቓደኛ ኣይኮንኩን። ስለዚ በዚ መሰረት እዚ ነቲ ናይ ተወሰነ ናይ ሕክምና ውሳኔ ኣኽቢረ ክወስዶም እውን ኣነ ኣይከኣልኩን ማለት እዩ። ስለዚ በዚ መሰረት እዩ ንሳቶም ክተርፉ ተገዲዶም። ስለዚ እዚኣቶም ነይሮም እንተዝኾኑ ምናልባት በዓል ኣኽሊሉ እውን ዋላ ሓንቲ ውድድር ከይተፃወትካ ካብ መጀመሪኡ እውን ካብታ ሃገራዊት ጋንታ ተኣልዮም ናብ ጋንትኦም ብቐጥታ ክኸዱ ምኸኣሉ። እሳቶም ምስ ወደቑ ግን ናይ ግድን ነታ ሓንቲ ውድድር ገይሮም ንክኸዱ ብኡ ካብ መጀመርያ ኣትሒዝና ብኸምኡ ስለ ዝሓዝናዮ እቲ ድሕሪ እቲ ውሳኔ ናይቶም ክልተ ተቐዳደምቲ ምስ ተረፉ ከም ርዱእ ጌርና ተቐዳደምትና እውን እቶም ተረፉ ከም ዝረኣኻዮም መርሃዊ፣ ዳዊት፣ ሚልክያስ፣ ናሆም ኣቐዲምና ኣብዚ ኣብ ኣርባዕቲኦም ክትወድቕ ምዃና ኣቐዲምና ከይተበገስና ኮለና ኣፍልጦ ስለ ዝነበረና ብኸምኡ ሓንጎሎም ቀሪብናዮም ስለ ዝኸድና ከም ዝረኣኻዮ ድማ ዋላ እቲ ናታቶም ምኽያድ ኣብቲ ስዒቡ ዝነበረ ውድድራት ጽልዋታት ኣይምጻልናን። እቲ ደሕጉሰካ እኳ ዳርጋ ብምሉኡ እቶም ተቐዳደምቲ ዝሰርሕዎ ስራሕ ደሕጉስ እዩ። ብፍላይ ግን እታ ደሐጉሰተኒ ኣነ ኣብታ ናይ ክራይቴርዩም ተቐዳደምትና ንኩላቶም ቆሪጾሞም ከይዶም፣ መርሃዊ ቅዱስን ናሆም ዘርኣይን ጋብ ገይሮም ከይዶም ብዓብላሊ ወርቅን ብሩርን ብምምጽኦም እዚኣ እታ ደሐጉሰትኒ መዓልቲ እያ። ልዕሊ ኩሉ ድማ እቲ ኣብ ናይ ጋንታ ክሮኖሜትሮ ዝሰዓርዎ እዚ እውን ኣዝዩ ደሐጉስ እዩ። ናይ ብሓቂ ዕዉት ስራሕ እዮም ሰሪሖም ኢለ ኣነ ክዛረብ እኽእል። ቀንዲ ግን እታ ናይ ክራይቴርየን ውድድር ካብቲ ደሐጉሰኒ ነገራት እሳ እያ ነይራ ማለት እዩ። ዝበዝሕ ግዜ እቲ ውድድር ምናልባት ንስኻ እውን ኣብኡ ርኢኻ ስለ ዝነበርካ በዓል ኣልጀርያ፣ ሞሪሽስ፣ በዓል ደቡብ ኣፍሪቃ ቀለልቲ ተቐዳደምቲ ኣይኮኑን። ንሕና ሕጂ ዝያዳ ኣብ ኣፍሪቃ ዝቕድመና የለን ዝብል ዘረባታት፣ ናይ ኣፍሪቃ ዳ ስዒርኩም ክትመፁ ኢኹም ዝበሃል ነገር ኣሎ። ጎኒ ጎኒ ንሕና ክንስዕር ከለና ከዓ ነቲ ናትና ሞዴል ተኸቲሎም ኣርኪቦም ንዓና ክቕድሙና ዝሰርሑ ኣፍሪቃውያን ሃገራት ከዓ ከምዚ ዝረኣኻዮም ኣለዉ ማለት እዮም። ስለዚ እዚ ከምኡ ዓይነት ነገራት ንዓና ከዛነየና የብሉን። ኣብ ኣህጉር ኣፍሪቃ ክሳብ ዘለና እቲ ኩሉ ቻምፒዮን ዘበለ ካልእ ከምዚ ኦል ኣፍሪካን ጌምስ ክበሃል ከሎ ኣብ ኣፍሪቃ ኢና ክንወዳደር። ስለዚ ንሕና ጥራይቲ ስራሕና ብዕቱብ ሰሪሕና ብዙሕ ስራሕ ከም ዘለና እውን ኣነ ክመዝን ክኢለ፣ ብፍላይ ኣብ ክሮኖሜትሮ ኣብ ካልእ ኣብ ኩሉ ብዙሕ ስራሕ ይፅበየና። ስለዚ ኣቕሊልካ ዝረኣዩ ሃገራውያን ጋንታታት ኣፍሪቃ ኣለዉ እየ ክብል ዝደሊ። ስለዚ ብዙሕ ስራሕ ይፅበየና ዘሎ ኣብ መወዳእታ ክብል ደሊ ማለት እዩ። Congratulations, Eritrea. Congratulations. This song is a motivation song from Eritrea. Please enjoy the moment. This is the beauty of the African Games when we socialize, we get to know more culture, we get to know people's song, their song, their food they eat, their music, and their dance. See what is happening on the podium. See how they are enjoying themselves with the song. Clapping their hands, clapping their hands. ፈለማ ክቕበሉና ከለዉ ናብ ጋናሲ ገሪምኒ እዩ። ኤርትራውያን ስለዉ ድዮም ኢለ በቃ ብጣዕሚ ሞራል ኮይንና፣ ብጣዕሚ ኣዝየ እየ ዘመስግኖም ኣብ ኩሉ ነገሮም ዝተሓባበሩና። ብሳልኦም ኢና ክስታ ክንገብር ቀኒና። ኣብ ድኾነ ሾፒንግ ድዩ ወላ ኣብቲ ናይ ውድድር ሞራል መፂኦም ሆ ክብሉ ባንዴራ ኣንበልቢሎም ብጣዕሚ ከመስግኖም ይደሊ ንኩሎም። እወ፣ ዝበዝሕ ግዜ ዳርጋ ኣብ ንኸድናሉ ሃገራት ኤርትራውያን ናይ ከምኡ ባህሊ ኣለዎም። ጋሻ ተቐበልቲ እዮም። ደቂ ዓዶም ስፖርታውያን ክመፁ ከለዉ ፅቡቅ እዮም ዝቕበሉኻ፣ ፅቡቅ እዮም ዝተሓባበሩኻ። ስለዚ እዚ እውን መቐፀልታ ናቱ እዩ። እዚ ኣብ ጋና ዝገበርዎ ኣቀባብላ ድማኒ ናይ ብሓቂ ምናልባት ስኻ ርኢኻ ኢኻ፣ ካብ ኤርፖርት ክንመጽእ ኣትሒዞም ማኪንኦም ንብረቶም ኩሉ ክሳብቲ መደቀሲና ኣብጺሖምና። ኣብቲ ውድድር እንዳመጹ እውን ካብ ጎንና ከይተፈለዩ ኣተባቢዖምና እዮም። ክሳብ ምፍናው እዮም ካብ ጎንና ከይተፈለዩ። ስርሖም ገዲፎም። እዚ ጥራሕ ዘይኮነ ልዕሊ ኩሉ ኣነ ክዛረበሉ ዝደሊ ግን መዓልታዊ መዓልታዊ ነቲ ኮሌጅ እንዳመፁ፣ ንዓኻ ዘድልየካ ነገር ይላእኹኻ። ተቐዳደምቲ እውን ካብቲ ናይ ቪሌጅ ክሳብ ናብቲ መወዳደሪ ቦታ ትራንስፖርት ከይተረፈ ብማኪንኦም እንዳመላለሱ ካባኻ ከይተፈልዩ ግዜኦም ሰራሕተኛታት እዮም ኩሎም። ግዜኦም ወፍዮም፣ ካባኻ ከይተፈልዩ እሞ ከዓ፣ ንከባቢ 15 መዓልቲ ምሳኻ ከይተፈልዩ ከምኡ ገይሮም ክሕግዙኻ እዚ ፍሉይነት ካብቲ ናይ ካልእ ቅድሚ ሕጂ ፍልይ ዝበለ ዝረኣኹሉ ኩነታት እዚ ነይሩ ማለት እዩ። ስለዚ ብሓፈሻ ኣዝዩ ልዑል ሓገዝ እዮም ገይሮምልና። ዳርጋ እቲ ናይቲ ዓወት ፍርቂ ጎንና ወይ ፍርቂ ሓይልስ ንሳቶም እዮም ነይሮም እንተበልኩ እውን፣ ምግናን ኣይመስልን። ናቶም፣ ሓቂ ሓሽ ተዛሪብካ ከማን ኣይትውድኦን ኢኻ። ምኽንያቱ ካብ ኤርፖርት ትሒዞም ስጋዕ ኤርፖርት እዮም ሰሪሖም ምሳና። ስርሖም ገዲፎም፣ ንዋቶም ገዲፎም፣ ኩሉ ነገራቶም ገዲፎም፣ ብመኪንኦም፣ ብጉልበቶም፣ ብባንዴርኦም፣ ኩሉ ነገራት ሒዞም፣ መግብናን ስንቅናን ከይተረፈ ሒዞም፣ ዝሓብሓቡና ኤርትራውያን እዮም። ውሑዳትን ኣዝዮም ብሉጻትን በቃ ገለ ዓይነት። ምኽንያቱ ቅድሚ ሕጂ ብ ግብጺ ከይድና ከምኡ ገይሮም ሓብሒቦምና። ሕጂ ከኣ ከምዚኦም ከኣኒ ኣብ ጋና ዘለዉ ኤርትራውያን ከኣ ከምኡ ዓይነት ምቅብባላትን ምሕብሓብን ገይሮምልና። ሕጂ ቀሊል ኣይኮነና። እቲ ኤርትራዊ ምዃንሲ ገለ ዓይነት ስጥመት ኣለዎ እንድዒ በቃ፣ እዚ ናይ ንዕኡ ዝምልከቶ ኣካል እንተዘጽንዖስ ኣብ ኤርትራውስ እንታይ ኳሊቲ ምረኸበ፣ እንታይ ዓይነት ሓድነት ምረኸበ ኣነ ክገልጾ ኣይክእልን እየ ብዓቕመይ ማለት እዩ። ምኽንያቱ፣ ከምቲ ዝረኣኻዮ በቃ ብኹሉ ነገራቶም እዮም በቃ ካብ ኤርፖርት ስጋዕ ኤርፖርት ተቐቢሎምና፣ ከምኣ ገይሮም ከኣ ኣፋንዮምና። ስለዚ ቀሊል ነገር ኣይኮነን። እንጀራ ከይትናፍቑ ኢሎም ስጋዕ ገዝኦም እንዳወሰዱ እንጀራ እንዳብልዑ ንኹላ ነታ ሃገራዊት ጋንታ ወዳ ጓላ ኣባላታ ከይተረፈ። ሕጂ ከምዚ ገይሮም ዝሓብሓቡ፣ ከምዚ ገይሮም ዘሰነዩ ሲ፣ እዚ ዓወት እዚ ከማን ክውሕዶም እየ ድብል ኣነ። ናይ ብሓቂ ተዓዊቶም ይዕዊቶምና። እቲ ክብሪ ከኣ ንዕኦም ይህቦም ብዘይቀልዓለም። ከም ብሂል ዝበሃል ከማን ሞራልስ ፍርቂ ሓይሊ ይብልዎ። ንዓና ብጣዕሚ ከምዚ ኣብ ዓድና ዘለና ኮይኑ ይስምዓና ነይሩ። መኪና ሒዞም ክመጹኻ ከለዉ፣ ኣብ ውድድር ኣጆኻ ክብሉኻ ከለዉ፣ ብናትካ ቋንቋ ብዝርድኣካ ብኹሉ ማለት እዩ። ከማኻ ዓይነት ሰብ ክትረክብ ቀሊል ነገር ኣይኮነን ኣብዚ ዓድኻ መጺኻ። ልዕሊ ማንም ግን ድሕሪ ትሬን ይኹን ቅድሚ ትሬን ኩሉ ሞራል ሂቦም ኣስኒቖም ክሰዱኻ ከለዉ ልክዕ በቃ ካብ ስድራኻ ወጺኻስ ግን ስድራ ኮይኖምኻ ማለት እዩ። ስለዚ፣ ኣነ ዝበለጸ ነገር ብጣዕሚ ከመስግኖም ዝደሊ ኣብ ኣክራ ዝነብሩ ናይ ተቐመጥቲ ኤርትራውያን ብጣዕሚ በዚ ኣጋጣሚ እዚ ከመስግኖም እደሊ። እዚ ኩሉ ዝገበሩልና ማለት እዩ። ኤርትራዊ ሓቦ ኣለዎ፣ ምትሕግጋዝ ኣለዎ፣ ነንሕድሕዱ ይተሓቋቆፍ እዩ። ኣብዚ እውን ዝረኣናዮ እንተሃልዩ ከዓ ኩሉ ኤርትራዊ ብሓንሳብ ኮይኑ ሊባሎን እቲኦም ካብ ኤርትራ ዝመፁ ዋላ እውን እቲኦም ዝርከቦም ውሑዳት ኤርትራውያን ኣብዚ ጋና ዝረኸብናዮም ከማን ዝገበርዎ ሓገዝ ቀሊል ኮይኑ ኣይተራእየንን። ብሓቂ፣ ምውዕዋዕ ይኹን፣ ኣብ ዘድልዮም ነቲኦም ኣትሌታት ምትሕግጋዝ ዝገበርዎ ከየመስገንኩ ክሓልፍ ኣይደልን እየ። I totally agree with you. Eritrea is one of my destination for this year, 2024. I've been invited by the cycling federation over there as well as the athletics team. So I'm surely going to be there. As you can see them dancing to the motivational song. This is very beautiful. You don't go without me. Oh, sure, sure. I'm gonna travel. I'm gonna travel with you. You are my senior man. Eritrea for yo, yeah, yo, holy, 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 holy. Hey, yo. ኣገዳስነት ናይ ሜካኒክ ኣብ ብሽክሌታ ብጣዕሚ እዩ ወሳኒ፣ ኣብ ኮርሶ ብፍላይ። እሱ ከዓ እንታይ እቲ ቀንዲ እቲ ታሽሙ ነገር፣ ዝኾነ ነገር ተጋጢምዎ፣ ብሰንኪ እታ ብሽክሌታ ዝኾነ ዓይነት ሓደጋስ ክወርዶ የብሉ። ንኣብነት ካቴና ከመይ ኣሎ ብዝግባእ ክትሪኦ ኣለካ። ኣብ እቲ ዘለዎ ኮንዲሽን፣ እቲ ዘለዎ ዓቐን ፈሊጥካ ክቕየር ተኾይኑ ክትቅየር ኣለካ። ምኽንያቱ በታ ካቴና ተበቲኻቶ ኣብ ሓደጋ ተወዲቑ እቲ ተቐዳዳማይ ብዙሕ ነገር ክጋጥሞ ክእል እዩ ማለት እዩ። ዝኾነ ዓይነት ካልእ ዋላ እውን ባቲኒ ክጎድል ከሎ እቲ ናቱ ዲስታንስ ገለ ታሽሙ ክትገብሮ ኣለካ፣ ኣብ ግዜኡ ክትቅየሮ ክትክእል ኣለካ። ስለ ብዙሕ እቲ ስራሕ ኣብ ብፍላይ ተቐዳዳማይ ሲ ረጊኡ መቺኣቶ ክዝውራ ክኽእል ኣለዎ እታ ብሽክሌታ። ስለዚ ምስ ከምኡ እቲ ስራሕ ከም ዝበልካዮ ብጣዕሚ ኣህላኺ እዩ። ብጣዕሚ ኣህላኺ። ንሕና ሕጂ ከባቢ 22 ብሽክሌታታት ሒዝና መፂና ኣለና ናብዚ ውድድር። ኣነን ፈረጅ መሓመድ ኑርን ክልቴና ኮይንና ማለት እዩ። ነቲ ስራሕ ብሓባር ኢና ክሳይ ንገብሮ ንዓሞ ነይርና። ሕጂ እቲ ቀንዲ ብቐንዱ ከዓኒ ተወሃሂድካ ምስራሕ ማለት እዩ። ተመላሊእኻን ተወሃሂድካን ትሰርሖ ዓብ ነገር እዩ፣ ብዙሕ ነገር እዩ ዝሽፍነልካ ማለት እዩ። ስለዚ ምስ ከምኡ ኣብ ውድድር ይኹን ኣብ ብፍላይ ውድድር እዚ ክትብሎ ዘጋጠመ ናይ ብሽክሌታ ጸገም የለን። ብፍላይ እዚ ናይ ዝነበረ እዚ ናይ ኦል ኣፍሪካን ጌምስ ብሽክሌታታቶም ብዝግባእ እየን ኣብ ውድድር ሲ ሓንቲ ጸገም ከየጋጠሞም እዮም ወዲኦሞ ማለት እዩ። ኣብ ኩሎም ዓይነት ኣዋልዶም በሎም ኣወዳቶም ማለት እዩ። ስለዚ ኣዝዩ ዘሐጉስ ነገር እዩ ብኩሉ ማለት እዩ። ተሓጒስናሉ ኢና እቲ ብኣና ወገን ክስራሕ ዝግብኦስ ከምቲ ዝበልዎ ግን ሓበራዊ ስራሕ እዩ ኩሉ። ኣሰልጣኒ ዝረኣዮ ነገር ኣብ ብሽክሌታ ከምዚ ከምዚ ዝብለካ፣ ምስ ተቐዳዳማይ ከምዚ ከምዚ ክኸውን ኣለዎ ዝብለካ ማለት ሲ ተመላሊእኻ እዩ ትስራሕ ብኩሉ። ንስኻ እውን ከምኡ ኣብቲ ስራሕ ንኣሰልጣኒ ክገብሮ ዘለዎ ነገራት ይፈልጥ እዩ። ተወሳኺ ነገራት ከምዚ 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 ኣሎ ኢልካ ሓሳባት ትህብ ማለት ከም መሳርሕቲ መጠንሲ ብዙሕ ነገር ኢኻ ትሰርሕ ብሓንሳእ ኮይንካ ማለት እዩ። ሕጂ ኩሉ ግዜ እቲ ስራሕ ናይ ሜካኒክ ከምዚ ቀሊል ኮይኑ ይስምዓካ፣ ግን እቲ ዝበርትዐ ስራሕ እሱ እዩ። ኣነ ክሪኦ ከለኹ ተቐዳደምቲ ኩሉ ኦርደር ትገብረሎም ክዓግቡ ኣለዎም። ደስ ዝብሎም ነገራት ክትገብረሎም ኣለካ። ዋላ ተዓርያ ከላ ኩላ ሕጂ ይስቀልዋ ምሽ ጽብቕቲ ኣላ እታ ሳይክል ከምዚኣ ኮይና ኣብሉኻ። ኖ ጽቡቕ ኣላ ገለ ትብሎም ኒኻ። ፈቲሕኻ ትደግማ። ሽዑ ተሓንጎሎም ትቕበላ። ኦረዲ ዓጊቦም ኣለዉ ማለት እዩ። ከምዚ የጋጥም። ዳሕራይ ኣብዚ ናይ ኦል ኣፍሪካን ጌምስ ናይ ጋና ዝረኣኽዎ ብጣዕሚ ሃሩር ልዕሊ ዓቐን እዩ። ጸቕጢ ሙቐት ርኢኹሞ ኢኹም። ዳርጋ ለይትን መዓልትን ኣይዕረፍናን። ሕጂ እቲ ናይ መካኒክ ስራሕ ኩሉ ግዜ ድሕሪ ባይታ፣ ኣብ ባይታ፣ ቅድሚ ባይታ እዩ ኩሉ ግዜ። ኩሉ ግዜ ኣብ ስራሕ ኢኻ፣ ቢዚ ኢኻ። ኣዝዩ ኣህላኺ እዩ። ተገዲስካ ኢኻ ክትሰርሖ ኣለካ። ተደይሃልየካ ከዓ እሶም ስለ ዝኾነ ነገር ከየጋጥሞም ስለ ትስከፍ፣ ለይቲ ትድቅስ፣ ዋላ ቀትሪ ትድቅስ፣ ኩሉ ግዜ ምስአን ኢኻ። ሕጂ እቲ ናይ መካኒክ ስራሕ ኣዝዩ ኣዝዩ ብርቱዕ እዩ፣ ብጣዕሚ ብርቱዕ እዩ። ግና ንሕና ምስ ተመክሮና፣ ምስ ኮኸብ ካልኣይ ከዓ ሕጂ ክልቴና ኮይንና ክንሰርሕ ከለና ብጣዕሚ የሐጉሰኒ። ካብ ኩሉ እንታይ የሐጉሰኒ? ልዕሊ ዓቐን ኢና ንረዳዳእ። በቃ እናተቐባበልና ሲ ከምቲ ዝድለ ኢና ንሰርሖ። ዝያዳ ሕጂ ንዓይ እዚ የዕግብኒ ማለት እዩ። ከምዚ እቲ ስራሕ ናይ ብሽክለታ። ካልእ እቲ ዝሓለፈ እዋናት ገለ መለ ኣብ ቱር ክትከይድ ከለኻ፣ ኣብ ቱር ሽዱሽተ ብሽክለታ እየን። ጥዑም እዩ። በቃ ኩሉ ኦርደር እዩ ማለት እዩ። እዚ ግን ልዕሊ 20 ብሽክለታ ሒዝካ ትመጽእ። ናይ ክሮኖሜተር ኣሎ፣ ናይ ሮድ ኣለዋ። ብሕልፊ ክልተ ጾታ ስለ ዝኾነ ከዓ ደቂ ኣንስትዮ ደቂ ተባዕትዮ ስለ ዝኾኑ ኣዝዩ እንታይ ዝበሃል ኣድልየካ። ከምዚ ምዝናይ ዝበሃል ሲ ነገር ሲ የለን ማለት እዩ። እቲ ስራሕ ብሓላፍነት ክሰርሖ ከም ዘለካ፣ ሃገር ወኪልካ ትመጽእ ኣለኻ፣ ህዝቢ፣ መንግስቲ፣ ኩሉ ማለት እዩ። ዳሕራይ እቲ ስራሕ ከዓ ናይ ሓባር ስራሕ እዩ። መካኒኩ፣ ኣሰልጣኒኡ፣ ተቐዳደምቱ፣ ኦፊሻሉ፣ ስታፉ፣ ኩላትና ማለት እዞም ዝመጻና ናይ ኩላትና ስራሕ እዩ። ከምዚ ናይ ሓደ ስራሕ ኣይኮነን። ናይ ሓደ ተጎዲሉ ፈሺላ እያ እታ ስራሕ። ስለዚ ናይ ኩላትና ናይ ሓባር ስራሕ ምዃኑ እቲ ብሽግለታ እቲ ሰብ ክፈልጦ ይላቦ ማለት እዩ። ኩሉ ግዜ እቲ ዓለም እናተቐየረ እዩ ዝኸይድ ዘሎ። ኣብ ዘመናዊ ብሽክሌታታት ዘለዋ ሕጂ ርኢኻየን ኢኻ፣ ናይ በዓል መርሃዊ ቅዱስ ኤሌክትሮኒክ እየን። ሕጂ ንሕና ብማኑዋል ኢና ዘለና ኣብ ብሽክሌታታት መጺኻ ማለት እዩ። ስለዚ ሓደ ብዓብዩ ኮሚሽን መንግስቲ ክሓስበሉ እዩ። ነቲ እተን ብሽክሌታስ ናብቲ ዘሎ ደረጃ ንምዕባይ ክሰርሕ እዩ። ብኡ መጠን ከዓ ንሕና ክንዓቢ ከም ዘለና ይርድኣኒ፣ ይፈልጥ ማለት እዩ። ከምኡ ኢሉ እውን እቲ ሃገራዊ ፌደሬሽን ይሰርሓሉ ኣሎ። ንዓና ናይ ቀዳማይ ሌቨል ትምህርቲ ናይ UCI ወሲድና ኢና ማለት እዩ። ኣነ ይኹን ፈረጅ ይኹን ወሲድና ኣለና። ኣብ ዝተፈላለየ ሃገራት ከይድናስ ወሲድና ኢና። ሕጂ ከምኡ ካልኣይ ሌቨል ክንወስድ ንጽበ ኣለና። ኩሉ ክሰልጥ ታሽሙ ንገብር፣ ተስፋ ንገብር። ካልኣይ ሌቨል፣ ሳልሳይ ሌቨል እናበልካ እቲ ደረጃ ዘለኻዮ ስኒ ብዓለም ለኻዊ ደረጃ ኣብ ብሽክሌታ ኣበይ ደረጃ በጺሕካ ኣለኻ፣ ተቐዳደምትና ኣበይ ደረጃ በጺሖም ኣለዉ ንርኢ ስለ ዘለና፣ ብኡ መጠን ከኣኒ እቲ ናህና ናይ ፕሮፌሽን ደረጃ ክውስኽ ኣለዎ ማለት እዩ። ስለዚ ከም ዝበልካዮ ኣንሕና እዚ ውዱኣት ኢና፣ ኩሉ ነገር ፈሊጥና ንኸይድ ኢና ክንብል ኣይንኽእልን ኢና ማለት እዩ፣ ምስቲ ዘለዎ በጺሕዎ ዘሎ ዓለም ማለት እዩ። ሕጂ ምስ ከምኡ ታሽሙ ክንገብር፣ ክንውስኽ፣ ክንዓቢ ዝያዳ ክንጽዕርን ይግብኣና እዩ ማለት እዩ። And now, the winner, men's half marathon, goes to Samson Amare from Eritrea. Thank you very much. እወ፣ እቲ ውድድር ብጣዕሚ ከቢድ እዩ። ምስቲ ሂሚዲቲ ዝነበሮ ኩሉ ትኖ ክትሪኦ ከለኻ እቲ ውድድር በዳሂ እዩ። ግን ኣይኮነን ነቲ ደረጃ ኢልካ ዘይኮንካ፣ ዋላ ብቲ ሰላም ንኽትውድኦ ሲ ዳርጋ ምሻሉ ፊፍቲ ፊፍቲ እዩ። ንህይወትካ ዳርጋ ከምዚ ሪስክ ኢኻ ክትብሎ ትኽእል። ማለት ሲ ጽቡቕ እንዳተሰማዓካ ሃንደበት ስታክ ዊንግ ንኽትገብር ተኽእሎታት ርኢኹሞ ኢኹም። ኣብቲ ድሕሪ ዝተወሰነ ኪሎ ሜተራት፣ 10 ኪሎ ሜተር እዮም ከምኡታት ሰብ ፋሕፋሕ ክብል ጀሚሩ ማለት ብጣዕሚ ከቢድ እዩ ነይሩ። መወዳድርተይ ከኣ ደሓን እዮም ማለት ሲ እቲ ዝነበረ ኣካይዳ ንዓይ ነብሰይ ጽቡቕ ነይሩ ማለት እዩ። ጽቡቕ ስምዓኒ ነይሩ ማለት እዩ። ኣብቲ ዝውስነሉ ዝነበረ ድሕሪ ናይ ሰለስተ፣ መበል 13 ገለ እዩ ምስቲ ኬንያ ጀሚሮም ማለት እዩ። ብድሕሪ ኬንያ እውን ዳርጋ ከኸይድ ኣይከኣለን ማለት እዩ። ኣብቲ ዓቐብ ምስ ከበዶ ኣነ እውን ከስሕቦ ኣለኒ ጥራይ ኢለ ነቲ ጋናዊ ሙሴ ንዝነውሐ ጉዕዞ ምስኡ ከይደ። ከምኡ እውን ይፍትኖ ነይረ ማለት ኣብ ዓቐብ ገለ ማለስ ብሰዓት ገለገለ ኣይኮንካን እቲ ዝሓስብ ነይረ ኣነ። ማለት ከም ዘይህረም እቲ ቦታ ርዱእ ነገር እዩ፣ ግን በየናይ ነቲ ደረጃ ክስታይ ይገብር እየ ኢለ ሓሲበ ኸኣ ጽቡቕ እቲ ዝሓሰብኩስ ኣስተግቢረ እየ ማለት ጽቡቕ ከኣ ከይደ ማለት እዩ። ነብሰይ እኮ ዳርጋ ዋላ ኣብ ሙቐት ሲ ናይ ምጽዋር ተኽእሎ ኣለዎ፣ ይኸይድ እየ ዋላ ብኸምኡ ከማን ጽቡቕ ነገር ንዓይሲ ጽቡቕ እናተሰማዓኒ እየ ክስታይ ገይረ። ማለት ከም ጃህራ ከይከውን ዳ እምበር ዋላ ኣብቲ ተፈሊናሉ ንኸይ ዝነበርና ወይ ሰዓታት ጽቡቕ ነገር ንዓይ ይስማዓኒ ነይሩ። ዋላ ነቲ ጋና እውን ከምኡ ናይ ኣብ ዓቐብ ከምኡ ፈቲነ እየ። ማለት ፓወር ውሕደስ ከም ዝነበረ ኩሉ ተዓዚበ፣ ግን እቲ ረብሓ ናባና ጥራይ ክቕይሮ ኢለ ስለ ዝሓሰብኩ፣ ክኽእል እውን ኣይከኣለን። ኦር ፈቲነ መሰበሉ ክሕዘኒ ኣይከኣለን። ቁልቁል እውን ሞር እንዳወሰኸ እዩ መፅኡ። ኣነ ኮንትሮል እንዳገበርኩ እየ ወሪደ ነቲ ቁልቁል። ብድሕሪኡ ግን ኣብቲ ክፍፀም ዝግብኦ መወዳእታ ከዓ ተኣሽሚ ገይረ ማለት እዩ። እምበር ዋላ ቅድሚኡ እውን ክስታይ እቲ ዓቕምታስ ነይርኒ፣ መቆሲ ነብሰይ ስለ ዝፃወርስ መኸድኩ እየ ዝብል ነይረ። ፅቡቅ ከዓ ከይድና ማለት እዩ። ሃገራዊት ጋንታ ሕጂ ብዙሕ እንዲና ተማሂርና። ብፍላይ ንሕና ክልተ ኣሰልጠንቲ፣ ኣነን ገብረ ህይወት ኣረፋይን ኣረዛ፣ ክልቴና ንፋለማ ግዜ ኢና ከም ኣሰልጠንቲ ገይሽና ዘለና። እቲ ስራሕ ናይ ኣትሌታት፣ ኣትሌታት ግቡኦም ገይሮም እዮም። ንዓና ግን ብዙሕ ሓላፍነት ተሰኪምና ኣለና ኣብዚ ምምፃእና። እሱ ኸ እንታይ እዩ? ልክዕ ተወዳድርነት ናይቶም ኣትሌታት ኣብዚ ዝተሳተፉ ኩለን ሃገራት ሲ ብጣዕሚ ርኢናዮ። ብፍላይ ኣብ ናይ ሾርት ዲስታንስ ቁሩብ ናይ ቴክኒክ፣ ናይ ፊዚካል ስትሬንግዝ ትሬን ዝያዳ የድልየና ከም ዘሎ፣ ኣብቲ ናይ 8፣ 1500፣ 5፣ 10፣ 21 ከዓ ተወዳደርቲ ኢና ነርና። ናይ ብሓቂ ከዓ ቁሩብ እቲ ናይ ሂሚዲቲ ምስቲ ናይ ዓድና ኣልቲቱድ 2400፣ ምስዚ ናይ ዓዲ 900 ኣልቲቱድ ግን ብጣዕሚ እቲ ሂሚዲቲ ክሳብ 60ን ገለን 70ን ኣብ መንጎ እውን ክሳብ 80 ዝበፅሓሉ ግዜ ነይሩ እዩ። ናቱ ፀገማ እንተዘይኮነስ ኣብኡ ተወዳደርነት ኢና ዘለና። ግን ንሕና ከም ኣሰልጠንቲ ሓላፍነት ተሰኪምና ዘለና፣ እስኪ ነተግብሮ ጥራይ ከም ዘለና እዩ ዝላቦ። እወ፣ ምናልባት ከምቶም ካልኦት ሃገራት ዘይተዓወትና ክንከውን ንኽእል። እቲ ዘለና ውሑድ ናይ ተመክሮ እዩ። ኣብዚ ብዓብዩ ሓደ መፃናሉ ንሕና ልክዕ ሓደ ኣትሌት ክመፅእ ከሎ ክዕወት እዩ ዝደሊ፣ ግን ተመክሮ ወይ እንድሕር ኣጥሪ ከይዱ እውን ንሱ ንባዕሉ ሓደ ዓወት እዩ። ኣብ መጨረሻ ከዓ ካብተን ዝተገብራ ዝተሳተፍናየን እውን ቀላል ውፅኢት ኣይኮነትን። ኣብ ሃፍ ማራቶን ከዓ ናይ ወርቂ ማዳልያ ረኺብና ኣለና። ኣብቶም ካልኦት ከዓ ደሓን ዝኾነ ተሳታፍነት ብዓብዩ ከዓ ተመክሮ ኣጥሪና ንኸይድ ኣለና። ንቐፃሊ ደሓን ዝኾነ ውፅኢት ክንገብር ተስፋ ኣለኒ። ዳርጋ ንኹሉ ዓይነት ስፖርት እንዲ ዘድልዮ፣ ንኹሉ ዓይነት ስፖርት ቴራፒውቲክ ማሳጅ የድልዮም እዩ። ሞር ኦር ለስ ብብዝሒ ግን ካብ ዝጥቀምሉ ደንዚ ወይ ድማ ኣብ ሰርቪስ ንህቦም ንኣትሌትን ንብሽክለታን እዩ ብብዝሒ ዝመፁ ማለት እዩ። ሕጂ እቶም ኣትሌት፣ እቶም ብሽክለታ ከምዚ ኣቐዲመ ዝገለፅኩልካ ኣካል ናይቲ ዕረፍቲ ስለ ዝኾነ ኩሉ ግዜ ቃንዛ ይሃልዎም ኣይሃልዎም ኣብ ሰሙን ሓንሳብ ድዩ ሰሙን ክልተ ግዜ ድዩ ይገብሩ። ሕጂ እቲ ንቡር መዓልታዊ ምግባር እዩ። ግን ምስቲ ዘሎ ህልው ኩነታት፣ ምስ ቁጠባዊ ኩነታት ናቶም ከዓ ከምዚ ኣብ ሰሙን ክልተ ግዜ ወይ ኣብ ሰሙን ሓንሳብ ማሳጅ ዝገብሩ ኣትሌትስ ወይ ድማ ስፖርተኛታት ይመፅኦም ማለት እዩ። ሕጂ ማሳጅ መዓስ ኢና ንጥቀም፣ ኣበይ ኢና ንጥቀም? ኣብ ኢንጁሪ ዘለዎም ሰባት ሓንሳ ሓንሳብ ማሳጅ ንገብር ኢና። ሕጂ እቲ ኢንጁሪ መጀመርያ ከተነፅሮ ኣለካ፣ እንታይ እያ እታ ኣጋጢማቶ ዘላ ኢንጁሪ። እታ ኢንጁሪ ኣይደንቲፋይ ምስ ኮነት መሰነፀርካያ፣ ብድሕሪኡ እዚኣ ማስል ስፓዝም እያ፣ ምጭባጥ ናይ ጭዋዳ እዩ ኢልካ እንተሓሲብካ፣ ማሳጅ ኤንድ ስትሬቺንግ እንዳገበርካ ከዓ ማኑዋል ስትሬቺንግ ጌርካ፣ ፓሲቭ ኤክሰርሳይስ እናገበርካ ነታ ስፓዝም ንከም ትጠፍእ ትገብራ ማለት እዩ። ሕጂ መብዛሕትኡ ግዜ ንኩሉ ዓይነት ኢንጁሪ ኮነን ማሳጅ ዝግበረሉ። ንኣብነት ኣብ ኩዕሶ እግሪ ሓንሳ ሓንሳብ እንታይ ትርኢ ኢኻ? ናይ ምግጫው ኣሎ። ብምግጫው እንድሕር ደኣ መፂኡ፣ ማስል ቲር ክህሉ ይኽእል እዩ፣ ካልእ ካልእ ክህሉ ይኽእል እዩ። እታ ኣይደንቲፋይ ከይኮነት፣ እታ ኢንጁሪ ከይተነፀረት፣ ዲያግኖስ ከይኮነት እታ ኢንጁሪ፣ ማሳጅ ኣይንገብርን ኢና ማለት እዩ። ስለዚ ማሳጅ ንኩሎም ዓይነት ስፖርተኛታት የድሊ። ብፍላይ ከዓ ኣብ እዋን ኢንጁሪ እንተ ደኣ ኮይኑ ከዓ ንቴራፒውቲክ ማሳጅ ተጠቒምና ከዓ ትሪት ንገብር ማለት እዩ። ከምዚ ክትሪኦ ዝፀናሕካ ቀዲምካ እታ ጋን ማሳጅ ኣላትና። ካልእ እውን ናይ ከም ፊዚዮቴራፒስት ከዓ ኤሌክትሮቴራፒ ንጥቀም ኢና፣ ኣልትራሳውንድ ንጥቀም። ዝተፈላለዩ ዓይነት መሳርሒታት ተጠቒምና ከዓ ነቲ ስፓዝም ወይ ዝተፈላለየ ኢንጁሪታት ዘሎ ከዓ ከም ዝሓዊ ንገብር ማለት እዩ። ሪካቨሪ ተመሊሱ ናብ ፀወትኡ እንደገና ሪጌን ከም ዝገብር ከዓ ንገብር። ሓደ መጀመርታ ብዛዕባ ኣመጋግባ፣ ኣፍልጦ ናይ ኣመጋግባ ዘለዎም ብጣዕሚ ትሑት ኮይኑ ይስምዓኒ። ምኽንያቱም ኣመጋግባ ክንብል ከለና እቲአን ዝተፈላለያ ዓይነት መኣዛታት ምግቢ ከም ሽኮራዊ ካርቦሃይድሬት፣ ፋት፣ ከምኡ ከዓ ፕሮቲን፣ ቫይታሚን፣ ሚነራል፣ ፈሳሲ እዚአን ክኾና ከለዋ፣ ነዚ ብግቡእ ይወስዱ ዶ ኣይወስዱን ይጠራጠር። ምክንያቱም ኣፍልጦ ብዙሕ ዘለዎም ኮይኑ ኣይስምዓንን። ኣሰልጠንቲ ክሳብ ክንደይ ይከታተሎም ኣመጋግብኦም ንዖም ክገድፎ ይደሊ። ምክንያቱም ጥቡቕ ዝኾነ ዝምድና ሃሊና ናይ ምክትታል ዓቕሚ ስለ ዘይገበርና ማለት እዩ። ስለዚ ኣብዚ ናይ ኣመጋግባ ክሳብ ክንደይ ሓጋዚ ከም ዝኾነ ክፈልጡ ክኽእሉ ኣለዎም። ምክንያቱም ቅድሚ ፀዋታ፣ ኣብ ፀዋታ ኣብ ዝህልወሉ፣ ድሕሪ ፀዋታ እንታይ ዓይነት ምግቢ፣ እንታይ ዓይነት ፈሳሲ ክወስዱ ከም ዘለዎም እዚ ክፈልጥዎ ዘለዎም እዩ። ምክንያቱም ክሳብ ክንደይ ከም ዝሕግዞም ምስ ግዜ ዝረአ እዩ። ከም መደብ ከማን ምስ ተመለስና ኣስተምህሮ ንኽንህብ ተዳሊናሉ ኣለና ማለት እዩ። ካልእ ንሕክምናዊ መዳይ ዝምልከት ቅድሚ ዝኾነ ፀገማት ዘጋጥም ምክልኻል እዩ እቲ ዝበለፀ። ስለዚ ምክልኻል ስለ ዝኾነ ኣትሊስት እንታይ ክገብሩ ከም ዘለዎም ዝተፈላለየ ኮርስታት ክወሃብ እንተዝከኣል፣ ብፍላይ ናሰልጠንቲ ከማን ናሰልጠንቲ ገለ ኣስተምህሮታት እንተዝወሃቦም እሞ ብኡ መሰረት ከዓ ነቲኦም ኣብ ትሕቲኦም ዘለዉ ዝተጠርነፉ ይኹኑ ዘይተጠርነፉ እቲ ግቡእ ሕክምናዊ ኣገልግሎት ክወስዱ ምኽኣሉ ይብል ማለት እዩ። ዝነበረ ፀወታ እኳ ብጣዕሚ ፅቡቕ ነይሩ። ኣነ እኳ መጀመርታ እዩ ነይሩ። ከምቲ ዝተፀበኾ ይፀንሐኒ ንዓይ ዝያዳ ፅቡቕ፣ ካብ ትፅቢተይ ወፃኢ ፅቡቕ ፀኒሕኒ ንዓይ። ኩሉ ካብ ምድላዋቶም ናይቶም ናይ ባድሚንተን፣ ካብ ተፃወትቶም ኩሉ ብጣዕሚ ፅቡቕ ነይሩ፣ ካብ ትፅቢተይ ወፃኢ ነይሩ። ዝያዳ እቲ ዝነበረ ከዓ ዝያዳስ ነብሰይ ፈቲሸ መፅየ፣ ኣብ ፅቡቕ ብቕዓት ከም ዘለናስ ፈሊጠ መፅየ ማለት እዩ። ብሓፈሻ እቲ ተወዳድርነት ዝሓሸ ኣሎ እዩ ዝብሎ። ከም ኣብነት ድማ ኣብ ኢስት ኣፍሪካ ናትና እዩ ዘሎ እቲ ዓብላልነት። ካብ ናይቲ ቀርኒ ኣፍሪቃ ድማ ኤርትራ ጥራይ ተሳቲፋ ኣብቲ ውድድር ማለት እዩ። እዚ ክረአ ከሎ ድማ ምስተን ዘለዋ ጋንታታት ተወሓደ ኣርባዕተ ሓሙሽተ ጥራይ እየን ክበልፃና ዝኽእላ እምበር እተን ካልኦት ፅቡቕ ተወዳዳርነት ኣሎ። ኣብ ዝሓሸ ቃልሲ እንተጌርካስ ዝሓሸ ክሳይ ክመፅእ ይኽእል እዩ በሃላይ። ንሕና ሓንፂፅናዮ ዝመፃና ፕላን ዋላ ኣብኡ እቲ ስዕረት ምስ ኣጓነፈና እንታይ ተሪፍና እንታይ በፂሕና ኣለና ፈሊጥና ብፕሮግራም ትሬኒንግ ጀሚርና ኣለና። ትሬኒንግ ካብ ንጅምር ከማን ካብ ንኣቱ ካብ ጋናስ ድሕሪ ሰለስተ ኣርባዕተ መዓልቲ ኢና ትሬኒንግ ጀሚርና። ኣብ ምድላው ኢና ንርከብ። ከምዚ ትፈልጦ ናይ ባድሚንተን ነገር ወይ ናይ ስፖርት ነገር ንጎን ምሸትን እዩ ትሬንና። ንጎ ፊትነስ ንሰርሕ፣ ናይ ምሸት ከዓ ባድሚንተን ንሰርሕ ኣለና እሞ ንሕና ንፅበዮ ዘለና ዓብ ዓወት ከማን ሕጂ ሲ ቀሊል ዓወት ኣይኮነን፣ ዓብ ዓወት ኢና ክንፅበ ዘለና ብኣና ንሰርሐሉ ከ ኣለና። ነዚ ብምሉኡ ናይ መንግስታዊ ትካላት ኮሚሽን ስፖርት ኦሎምፒክ ንዓና ዝገብሩልና ዘለዉ ሓገዝ ከዓ ከይተመስገነ ክሓልፍ ኣይደልዮን። ንብድሕሪ ሕጂ እውን ከተባብዑናን ንባድሚንተን ኣብ ዝለዓለ ደረጃ ከብፅሑልናን እዩ ናህና ትፅቢት። እዚ እዩ ለበዋይ። ነዞም ብድሕሬና ዘለዉ ተፃወትቲ ከዓ እዚ ደረጃ እዚ ንሕና በፂሕናሎም ኣለና እሞ ካብ ናህና ንላዕሊ ንክገብሩ ካብቲ ትሬኒንግ ክፍለዩ የብሎም። ንሕና ኣለና ብሓገዝ ክንሕግዞም ዋላ ካልእ ካልእ እቶም ንዓና ሪኦም ግን ሲ ልዕሌና ክገብሩ ኣነ ትፅቢተይ ኣብ ምሽ ኣብ ናይ ኣፍሪቃስ ኣብ ናይ ዓለም ኣብ ናይ ዓለም ምስ ኤርትራ ንምንታይ ዘይትፅዋዕ ፅዋዕ ትኽእል እያ። ኣብ ቀረባ ስለ ዘለና እያ ከምኡ ዝብል ዘለኹ ማለት እዩ። እቲ ውድድር ብመሰረቱ ካብዚ ክንከይድ ከለና እቲ ኣብኡ ዝሳተፍ ተፃዋቲ ዘይተኣደነ ዓቕሚ ዘለዎ ምኩራት ብፍላይ ካብ ኣልጀርያ፣ ካብ ግብፂ፣ ካብ ደቡብ ኣፍሪቃ፣ ካብ ዛምቢያ ድሓር ዝረኸብናዮም ሓያላት ተፃወትቲ ከም ዘለዉ ብደቂ ተባዕትዮን ደቂ ኣንስትዮን ሓፈሻዊ ኣፍልጦ ኣለና። ካልኣይ እዞም ሒዝናዮም ዝኸድና ተወዳደርቲ መጀመርትኦም እዮም ኣብቲ ውድድር ተሳቲፎም። እዚ ዳንኤል ወዲ 18 ዓመት እዩ፣ ተምሃራይ 11 ዓመት እዩ። ትሱ ዝኾነ መጻኢ ከም ዘለዎ ኢና ንግምት። ምኽንያቱ እቲ ተኻየደ ናይ 2023 ሻምፒዮን ዝነበረሉ ሸውዓተ ስዒሩ ሓንቲ ድሮ ወፂኡ ሓንቲ ጥራሕ ተሳዒሩ እዩ ብደረጃ ሃገር ሓድሽ ሻምፒዮን ኣመዝጊቡ ብዛ ሃገር ማለት እዩ። ሶሱና ብወገና ሓፂር ታሪክ ናይ ውድድር ሃልይዋ ኣብቲ ናይ ፀንሓ ውድድር እውን ከምኡ ተመሳሳሊ 6.5 ነጥቢ ምፅኣ ኣብ 2023 ዝኸደት እያ። ብዕድመ ጓል 30 ዓመት ኮይና ናይ ዲግሪ ማዕረግ ዘለዋ ፅቡቕ ፐርፎርማንስ ሌቨል ዝፀንሓ እዩ። ሕጂ ከም ሓሳብ ንሕና ክንከይድ ከለና ናይ ምስታፍ፣ ተሳቲፍካ ተመክሮ ናይ ምልውዋጥ ጥራይ ዘይኮነ፣ እንታይ ዓይነት ሲስተም ፀወታታት ተካይዱ፣ እንታይ እንታይ ብልጫታት ኣለዎ፣ በየናይ መንገዲ ናይ ገዛእ ርእሱ ሩልስ ኤንድ ሬጉሌሽን ስለ ዘለዎ እቲ ቸዝ፣ ኣብዚ ንፃወቶ ዘለና ክልተ ሰለስተ ስጉምቲ ሰጒሙ ቀፃሊ ስለ ዝምዕብል እቲ ኣፀዋታ፣ እዚ እውን ሓደ ካብቲ ክንረብሖ ንኽእል ዝነበረ ኣጋጣሚ እዩ። ስለዚ እቲ ናትና ብዓብዩ ተሳታፍነት ተመክሮን ሓበሬታን ምዕባለን ቸስ ብደረጃ ኣፍሪቃን ዓለምን ንምክፋል ዘያዳ ናትና ከም መደብ ሒዝናዮ ዝኸድና። ኣብቲ ዝነበረ ውፅኢት እንተ ርኢናዮ፣ ኣብ ራብዓይ ዙርያ፣ ክሳብ ራብዓይ ዙርያ ዝነበረሉ ኣብነት ዳንኤል ክልተ ስዒሩ፣ ሓንቲ ተሳዒሩ፣ ሓንቲ ድሮ ወፂኡ። ኣብ መበል ሓምሻይ መዓልቲ ድሮው፣ ኣሚን፣ ሓምሻይ መዓልቲ ዕረፍቲ ዝነበረሉ ግዜ፣ ነቲ ዝቕፅል ዘሎ ሓሙሽተ ዙርያ ክዕወተሉ ዝኽእል መንገዲ ብዙሕ ነይሩ። ብዓቕሙ እውን ውድላው ገይሩ እዩ ማለት እዩ። እንተኾነ እቶም ምስኡ ዝተጋጠሙ ብፍላይ መጋጥም ነበሩ፣ ደቂ ጋና ነይሮም፣ ደቂ ኣልጀርያ ነይሮም፣ ሞሮኮ እውን ነይሮም። ሕጂ እቶም መፃወቱ ናይ ኢንተርናሽናል ማስተር፣ ግራንድ ማስተር ታይትል ዝነበሮም ምኩራት ብዕድመ ዓበይቲ ነይሮም። ኣጋጣሚ ነዚ ፀወታ እዚ ብቐሊሉ ኣብ ረብሕኡ ከውዕሎ ኣይከኣለን። እንተዛማዲ ግን ከም ጀማሪ 4 ነጥቢ ሒዙ ተመሊሱ ኣሎ። ሶሱና እውን ካብ ትፅቢትና ወፃኢ 3.5 ነጥቢ ሒዛ ተመሊሳ ኣላ። ስለዚ እዚ ዘተባብዕ ኮይኑ ንረኽቦ ማለት እዩ። ውድድር ብጣዕሚ ጽቡቕ ነይሩ። ከምቲ መጀመርታ ናይ ኮንቲኔንታል ንሳተፎ ዝነበርና ብጣዕሚ ጽቡቕ ነይሩ። ቁሩብ ኣብቲ ናይ ተመኩሮ ሕፅረታት ስለ ዝነበረና፣ እቲ ሪዛልት ከምቲ ዝደለናዮ ኣይኮነን። ቁሩብ ምናልባት ምስ ግዜ ምስ ተመኩሮ ዝመፅእ ክስታይ ግን ዝሓሸ ደረጃ ከነመፅእ ስለ ንኽእል ውድድር ጽቡቕ ነይሩ። ብጣዕሚ ብጣዕሚ ጽቡቕ ነይሩ። ተን ዝሰዓርኩወን እወ ካብ መጀመርታ ብሓይሊ ጸቒጠ ብናተይ መንፋዓት እየ ስዒረን። ኤን ተን ዝተሰዓርኩወን ግን ክስዕሮ ክልተ ክስዕረን ዝግባኣኒ ድኽእል ነበርኩ። ገሊአን ድሮ ወፂአን፣ ገሊአን ከዓ ተሳዒረን ማለት እዩ። እዚ ሕጂ ናይ ክእለትን ናይ ዓቕምን ጉዳይ ጉድለት ዘይኮነሲ፣ ቀዳማይ ናይ ተመክሮ፣ ካልኣይ ነገር ከዓ ናይ ኣነስ ዳርጋ ብሰልፍ ሜድ እየ፣ ብነፍሰይ በይነይ እየ ሳይድ ዝገብር። ሕጂ ኣልሜኖ ሓደ ኮች ምሳይ ከይዱ ነይሩ ተዝኸውን፣ መብዛሕትኡ ግዜ ኣብታ ዝፃወተላ ቦርድ ኣይኮንኩ ክሓስቦ ደለንስ፣ ቅድሚ ፀወታስ ሓደ መደብ ሒዘ ከምዚ ክገብር ኢለ ክኣቱ ግባኣኒ ነይሩ። ግን ከምኡ ኣይተገብረን። ስለዚ ወላ ብናይ ግዜ ስለ ዝነበረስ፣ ግዜ ጸቕጢ ስለ ዝነበሮ፣ ኤንድ ናይ ተመክሮ ጉዳይ ከዓ ኮይኑ፣ ክልተኤን ብዙሓት ነጥብስ ኣጥፊአ ማለት እዩ። በር ናብ ሽልማት ክኣቱስ ዓቕሚ ነይሩኒ ማለት እዩ። ምናልባት ከም ፌደሬሽን ናይ ኤርትራ ሓቂ ዘረባ ካብ ዝምስረት እውን ብዙሕ ኣይገበረን እንጂ ንሕና ንሃገር ወኪልና ክሳብ ንኸይድ ዘለና ኩሉ ግዜ እንታይ ክህልዎ ኣለዎ? ስልጠናታት ወይ ኮች ክህልወና ክኽእል ኣለዎ። ኣነ ካብ ደገ ገለ ኣይኮንኩን ኮች ዝጠልብ ዘለኹ፣ ወላ ካብ ውሽጢ ዓቕምና ሓቂ ዘረባ ብቕዓት ዘለዎም ተፃወትቲ ኣለውና። ምናልባት ሕጂ እንታይ እዩ ኣብቲ ኦርጋናይዝ ምግባር እዩ እቲ ሽግር ዘሎ። ኩሉ ግዜ ንሃገር ወኪልካ ክሳብ ትኸይድ ተለኻ ከዓ ሰብ እንታይ እዩ ብዙሕ ትፅቢታት እዩ ዘለዎ። ወላ ንስኻ ኣብ ነብስኻ ትፅቢት ሒዝካ ኢኻ ትኸይድ። ነዚ ትፅቢት እዚ ከተማልእ ተኮይንካ ኩሉ ግዜ ኣብ ኮንዲሽን ክትመፅእ ስለ ዘለካ፣ እቲ ፌደሬሽንን እቲ ኮሚሽንን ተሓባቢሮም እንታይ ክገብሩ ኣለዎም? ኣሰልጠንቲ ክገብሩና ክኽእሉ ኣለዎም። ድሓር ከዓ ናብ ኩነታት፣ ናብ ብቕዓትና፣ ናብ ፉል ፖቴንሻል ክንመፅእ እንተኮይና ኩሉ ግዜ ኣብ ፀወታ ክንህሉ ኣለና። ኣብዚ ውሽጢ እውን ኩሉ ግዜ ፀወታታት ራፒድ ድዩ ብዙሕ ዓይነት ስታንዳርድ ዝበሃል ኣሎ፣ ራፒድ ብሌትስ፣ እዚ ኩሉ ዓይነታት ፀወታ ኢንክሉድ ዝገበረ ፀወታታት ክህሉ ኣለዎ። ከምዛ ዝብለካ ዘለኹ ከዓ ካብ ውሽጢ ዓቕምና ንዓና ብፍላይ ንደቂ ኣንስትዮ ተወዳደርቲ ብቕዓት ክህልወና ኮች ክገብሩና ኣሰልጣኒ ክገብሩልና ክኽእሉ ኣለዎም። በዞም ሓደ ወዲ ተባዕታይን ሓደ ጓል ኣንስተይትን ሓደ ከም ጥርናፈ ኮይንና ንጋና ዝኸድናዮ፣ መርኣያ ናይ ተመክሮን ምልውዋጥን ኮይኑ፣ እቲ ዝዓበየ ናህና ተልእኾ ኣብ ሃገርና ቸስ ክሰፍሓሉ ዝኽእል ዕድላት ምዕባይ እዩ። እዚ ብኮሚሽን ስፖርት ዝግበረልና ዘሎ ዓብዪ ሞራላውን ፋይናንሳውን ደገፍ ኣቃሊልካ ዝረአ ኣይኮነን። ኣብ ነፍሲ ወከፍ መደባት ንገብሮ ዘለና፣ ብፍላይ ኣብ ናይ 2023 ከዓኒ 24 እዚ ዓመት እዚ፣ ቸስ ኣብ ተምሃሮ፣ ብሰፊሑ ክተኣታቶ፣ ቸዝ ኣብ ሰራዊት ብሰፊሑ ክተኣታቶ፣ ቸዝ ብፍላይ ከዓ ኣብ መዓስከራት ከም ኣብ ሳዋ ዝኣመሰለ ተማሃሮ ዘለውዎ፣ ተዓለምቲ ዘለውዎ ኣስፊሕካ ብምሓዝ፣ ዓብዪ ናይ ስልጠናታት መደብ ኣለና። ብዘይካዚ ካብ ጋና ዝተምሃርናዮ ነገራት እንተ ደኣ ክጠቅስ ኮይነ፣ ሓደ ከምዚ ዝኣመሰለ ኣህጉራዊ ውድድር ክትዳሎ እንተ ደኣ ኮንካ፣ እንታይ ዓይነት ውዳበ ኣድልየካ፣ እንታይ ዓይነት ፋይናንሻዊ ምቅርራብ ኣድልየካ፣ እንታይ ዓይነት ርክባት ክትገብር ከም ዘለካ ዓቢ ትምህርቲ ተማሂርና። ብዘይክኡ ኣብቲ ኣጋጣሚ ሓንቲ ደቡብ ኣፍሪቃዊት ኣንዘል ትበሃል፣ ቸዝ ኣብ ቤት ትምህርቲ ዝብል ዓቢ መደብ ናይ ዓለማዊ ፌደሬሽን ቸዝ ዝሓዞ ናይ ሰለስተ መዓልቲ ስልጠና ነይሩ። ስለዚ ብኡ መሰረት ናይ ሰለስተ መዓልቲ ስልጠና ወሲደ ኣለኹ። እዚ ኸዓ ብዝተወደበን ብዝበዓለ መንገድን ብዝቐለለ መንገድን ንተምሃሮ ዘማእከለ ቸስ ኣብ ሃገርና ነስፍሓሉ ነዕብየሉን መንገዲ ዕድል ከም ዝፈጥረልና ኣይጠራጠርን እየ። ሽመይ ሄርሜላ ንጉሰ ይበሃል። እንደ ኣብ ሕዚ ሕጂ መፂና ዘለና ናይ ምሕንባስ ክንወዳደር ንጋና ንሳተፍ መፂና ኣለና። በዘን ሕጂ ክገብረን ዝቐንኹ ናይ ትሬኒንግ እቲ ግዜ ሞር ክሳይ እናገበርኮ መፅየ። እንደ ውፅኢትካ ፅቡቕ ከምፅእ ከዓ ውፅኢትካ ተስፋ ገብር። My name is Christina, and I'm here in Ghana representing Eritrea. So how I'm gonna prepare for tomorrow is making sure that I eat well. We've already had a massage today, and yeah, we've been training very hard for this competition. Oh, honestly, I'm expecting, like, to qualify for finals and hopefully get some new personal bests and records. But let's go Eritrea. እወ፣ እቲ ውድድራት ኩሉ ግዜ ንዓወት ጥራይ ዘይኮነ ንተመክሮ እውን ትኸይድ እንዲኻ። ንሕና ሕጂ ተመክሮ ክንቀስም፣ እቶም ተጻወትትና ኸኣ ኣብቲ ኣህጉራዊ ውድድር እንታይ ዓይነት ዓቕሚ ኣለዎም ንምፍታሽ እዩ። ኣብ ቀጻሊ ብዙሕ ስራሕ ክህልወና እዩ። ምኽንያቱ ምስ ኣዝዮም ምኩራት፣ ብፍላይ ደቡብ ኣፍሪቃን ግብጽን፣ ሕጂ እውን ናሚብያ ትሕወሶም ኣላ። ናይ ነዊሕ ዓመት ተመክሮ ዘለዎም ፈደረሽናት ወይ ከዓ ሓንበስቲ ስለ ዘለዎም፣ ብዙሕ ነገር ካብኦም ተማሂርና ኣለና። ብፍላይ ካብ ግብጽን ደቡብ ኣፍሪቃን ብዙሕ ተመክሮ ቀሲምና ኣለና ክንብል ንኽእል። ኣብ ዝቕጽል ኣህጉራዊ ውድድራት ግን ብዙሕ ልምምድን ብዙሕ ስራሕን ጽበየና ኣሎ ማለት እዩ። ኣብ ጋና እታ ሓንቲ ተሕርቐኒ ዝነበረት ማለት እዩ። በቃ ኣብ ምግብና ክትበሃል ከላ ካብ ክትበልዕ ዘይክትበልዕ ኢኻ ትመርጽ። ሪጋ ብጣዕሚ እዩ ሰብ ብዙሕ ነይሩ። ሕጂ ሪጋ ተሰሪዕኻ ጠሚኻ መጺኻ ብትሬን ጸኒሕካ ክትበልዕ ኢልካ መጺኻ ዳርጋ ብዘይ ምግና ሰዓት ሙሉእ ጠጠው ኢልካ ሪጋ ትጽበ። ሽዑ ሪጋኻ ምስ ኣኸለትካ ማንካ ተረኺብካ ቢያቲ ተወዲኣ ትብል። ቢያቲ ክትመሳብ ትመጽእ ትጽበ። ቢያቲ ምስ መጽእ ሩዝ ተወዲኣ ትጸንሓካ። ሩዝ ክሳብ ትመጽእ ትጽበ። ክንደይ ግዜ ይወስድ ነይሩ ማለት እዩ። ሕጂ ቀንዲ እዚኣ በቃ ቅጭ ተምጻለይ ነይራ ማለት እዩ። ንደቡብ ኣፍሪቃስ መጀመርያ ደቂቕን 10 ኢና ቀዲምናዮም ነይርና። ክልተ ላፕ ክተርፈና ከሎ፣ ክልተ ላፕ ማለት ከዓ 25 ኪሎ ሜተር እዩ። ስለዚ መጀመርያ ናሆም ዘርኣይ ዓዱ ምሳ ጽቡቕ እዩ ዝተሓጋገዞም ነይሩ። ምናልባት ርኢኻ ኢኻ እቲ ዝነበረ ጸቕጢ፣ ከቢድ ጸቕጢ ዝነበረ፣ ሃንደበት ግን ጸቕጢ ምስ በርትዖ ኣይኮነን ክሕግዞምሲ፣ ምስኣቶም ከማን ሒዙ ጥራሕ ከማን ክጓዓዝ ኣይከኣለን፣ ክተርፍ ተገዲዱ ማለት እዩ። ጸኒሑ እውን ሚልክያስ ማእከለ ልክዕ ከም ናይ ናሆም ዓዱ ሙሳ ከዓ እሱ እውን ጸቕጢ ገይሩሉ ከዓ ዘልሓጥ ኢሉ ካብ በዓል መርሃውን ዳዊትን ክተርፍ ምስ ረኣኽዎ ናይ ብሓቂ እቲ ሻቕሎት ኣዝዩ ልዒሉ። ምኽንያቱ ገና ክልተ ዙርያ ሓንቲ ዙርያ ክተርፋ ከሎስ ወርቂ ክትወስድ ምዃንካስ ኣረጋጊጽካ ኣለኻ። ኣብቲ ውድድር ከለኻ ከይተወድኦ ከሎ፣ እንድሕር ሚልክያስ ማእከለ ተሪፉ ከዓ ብክልተ ተቐዳደምቲ ኣይሕሰበልካን እዩ። ስለዚ ናይ ብሓቂ በኣ እታ ሻቕሎተይ ኣዝዩ ልዑል እዩ ነይሩ። ብዝተኻእለ መጠን ግን ብድሕሪኡ በዓል መርሃዊ በዓል ዳዊት ከዓ ምኩራት ከም ምዃኖም መጠን ተጸብዮም ንሚልክያስ ይእትዮም እንዳሓለዉ ክሳብ እቲ መወዳእታ ሰዓታት ክሳብ ዝበጽሕ ከማ እንዳሓለዎ እዮም ዝኸዱ ነይሮም። እንዳሓለዎ ክኸዱ ከለዉ ከዓኒ ናይ ግድንቲ ናህሮም እውን ቆጢቦሞ ማለት እዩ። በዚ መሰረት ድማ ሓንቲ ዙርያ ክትተርፍ ኮላ 12 ኪሎ ሜተር ሲ ነቲ ዝነበርና ናይ ደቂቕን 10ን ፍልልይ ናብ 5 ሰከንድ እዮም ኣውሪዶሞ ደቡብ ኣፍሪካውያን። ስለዚ ኣዝዩ ልብኻ ጠልጠል ዘብል ውድድር ነይሩ። ኣብ መወዳእታ ግን ብሓጎስ ተደቢስና። እዚኣ ናይ ብሓቂ ኣሻቓሊት ውድድር እያ ነይራ ኢለ ኣነ ክጠቕሳ ክእል። ሓቂ ዘረባ ምስታ ሕፅረት ግዜ ኣይፀገብክዎን። ኣብ ጋና እቲ ኣክራ እቲ ከተማ ሲ ዘይመፅገበየ ምኽንያት ካ እቲ ህዝቢ እዩ። ብጣዕሚ ጥዑም ሰብ። እቲ ህዝቢ፣ I don't know፣ ከምኡ ይመስለኒ ነይሩ። ኣብ ዝኾነ ዓዲ በዓል ዩጋንዳ ብዕላል ትሰምዖ ዋላ ባዕልና ዝረኣናዮ ነገራት ኣሎ፣ ስርቂ ኣሎ፣ ከምዚ ግበር ገለ ብለኻ። ድዒ ናይ ጋና ህዝቢ ግን ብፍላይ ኣብቲ ኣክራ ንሕና ዝረኸብናዮም ህዝቢ ብጣዕሚ እዮም ዝተሓባበሩኻ። እንታይ ደሊኻ ኣብኡ ከለዉ ፈልጡኻ። ፍሉይ ጦብላሕታ ዝብሎ ነገር ንሱ እዩ። ርኢናዮ እቲ ዓዲ እሞ ቀኒኤ በቲ ክስታይሲ ዋላ ነዚ ናህና ህዝቢ እውን መሳሰል እዩ እቲ ህዝቢ። ብጣዕሚ እዮም ፈቃራት። ንሱ እዩ ፍሉይ ጦብላሕታይ። ተዓዚበ እየ ድመጻኹ ማለት እየ። ኣነ ቁሪ እየ ድፈቱ። እቲ ዓዲ ግን በንጻሩ ኮይኑ ጸኒሑ። ካብታ ኤርፖርት ዝወረድካላ ሰዓት እያ እታ ሙቐት ትቕበለካ። ኩለንተን ክዳውንትኻ እንዳራገፍካየን ትኸይድ ማለት እዩ። ሙቐት ብጣዕሚ ኣብ ኣስመራ ኸኣ ስለ ዝነብር ንሕና ቆራሪ ስለ ዝኾነ ሙቐት ክጻወሮ ኣይከኣልኩን። ኣይ ማሲ ብፍላይ እቲ መደቀሲና እቲ ንጻወተሉ ቦታ ናይ 35 ደቂቕ ብመኪና እዩ። ክንድኡ ተጓዒዝካ ኢኻ ውድድር ትገብር፣ ልምምድ ትገብር። ኣዝዩ ኣሰልቻዊ፣ ኣድካሚ፣ ሙቐት፣ ነታ ከተማ እውን ከይረኣናያ ዳርጋ መጺና። ምኽንያቱ ገዛኻ ምስ ኣተኻ ናብታ ኤሲ ኢኻ ትኸይድ። ጽርግያ ክትወጽእ ኣይትኽእልን ኢኻ፣ ሙቐት ኣለዎ። ግን ኣብ መወዳእታ መዓልቲ ከም ተመክሮ ከኣ እስከ ክኾነኒ ኢለ 40 ደቂቕ ብእግረይ ጸሓይ እንዳተሃረምኩ ከይደ ማለት፣ ከም ኣድቬንቸር ክኾነኒ ምእንቲ ኢለስ በቲ ጸሓይ ጸሓይ ከይደ ማለት እዩ። እወ፣ ናይ ብሓቂ ናይ 3 ሰዓት ፍልልይ ብምንባሩ፣ ልክዕ ሰዓት 3 ናይ ለይቲ ኩላ ሰብ ተሲኣ፣ ሰዓት 3 ሰዓት 4ስ ኩላ ሰብ ተሲኣ። ሽዑ ወጊሕ ኢለ ኢና፣ ወጊሕ ኢልና ኢና ተሲና። ተራእኻ ሰዓት 3 ናይ ለይቲ፣ ዋ፣ ናበይ ድኽየድ ሕጂ? ተመሊስና ንኸይድ ድቅስ፣ ድቃስና ወዲእና ተሲና። በቃ ስጋዕ ሰለስተ መዓልቲ ናይ ብሓቂ እዚ ናይ ሰዓታት ጉዳይ ኣሳቒና እዩ፣ ብጣዕሚ እዩ ኣሳቒና። ድሓር ውድድር ምስ ጀመርና፣ ኣብቲ ውድድር እንዳደኸምና ምስ ከድና፣ ሲስተም ከዓ እንዳተለወጠ ምስ ከደ፣ ቁሩብ ተለማሚድና እምበር ስጋዕ ሰለስተ መዓልቲ ለይቲ እናተሳና ተዋሪድና ኢና ነይርና። ወላ ንዓይ ኣክስታይ ኮይናት ንሳሲ ፍልይቲ ኣጋጣሚ ኣብዚ ዝሓለፈ ኣብ ዝኾነ ውድድራት ዝረኣናዮ ስኒ ከም ፍልይቲ ኣጋጣሚ ብዛ ናይ ኦል ኣፍሪካን ጌምስ ርእየያ። ምኽንያቱ፣ ከምዛ ዝበልካያ እቲኦም ኣካየድቲ ሃንደበት እዮም እታ መዝሙር ናይ ናህና ከም ዘየላ ኣብቲ ክስታይ ሓቢሮምና ማለት እዩ። ብቕድሚኡ ዝነበረ መዓልታት ኦሬዲ ትዝመር ነይራ እያ። ግን ኣብታ ሸዓ ዝነበረት ናይ ደቂ ኣንስትዮ ክሽልማ ኣብ ዝኣተዋሉ ግዜ፣ ሲኢኖማ ማለት እዩ። ናይ ቀዳማይ ደረጃ ስለ ዝኾነት ሃገራዊ መዝሙር ትዝመር ዘላ ማለት እዩ። ሕጂ፣ እዋ፣ በቃ ኤርትራውያን ብዝከኣለኩም እታ መዝሙር ባዕልኹም ኢኹም ዘምርዋ፣ ከምዚኣ ሶሪ ገለ ኢሎምና ማለት እዩ። ጸገም የለን ደሓን ገለ ኢልና ንሕና ከዓ እታ ዝነበረት ርኢኻያ ካብ ሓንሳእ ኢና ጎኒ ነርና። እታ ማይክሮፎን ተቐቢለ ዘሚረያ ማለት እዩ። ማለት ሲ ካልእ ግዜ ከም ሓፈሻዊ መስተኸሳይ ንዝምር እንዲና፣ ግን፣ ብሓቂ ዋላ ንዓይ ፍሉይ ጠብላሕታ ፈጢራትለይ ናይ ብሓቂ፣ ተሓጒሰ፣ ኩሉ እውን ርኢኻ ኢኻ እቲ ዝነበረ ህሞት ሽዑ ብጣዕሚ ካብ መጠን ንላዕሊ ስሒባትና ማለት እዩ። እቲያ መዝሙር ስኒ ኣጋጣሚ ኮይኑ፣ ኣነ ክዝምራ ክኢለ ማለት ሽዑ። ናይ ቲፎዞ ናይ ሃገርና ናይ ኤርትራ ንኸነንጸባርቕ ኢልና ኣብኡ ናይ ግድን ኩላህና ኣብኡ ቀኒና። ጽቡቕ ከኣ ሓሊፉ፣ ጽቡቕ ተዛዚሙ፣ ጽቡቕ ዓወት ከኣ ረኺበን። ንሕና እኳ ጌርና ኣይንብልን ኢና፣ ንሞራል ማለት እዩ፣ ንኽንድግፍ ማለት እዩ እምበር፣ ዝገበርናሎም ዘበልናሎም እኳ ዝገበርናሎም ኣይገበርናን፣ ወላ ሓንቲ ጌርና ከኣ ኣይንብልን ኢና። ግን በቲ ኤርትራውነትና ክንኮርዕ ኢልና ኢና። ኩርዓት ኣብ ኣደይ ዓድኻ መጺኻስ ክትኮርዕ ኣለኻ፣ እቲ ወዲ ዓድኻ ምስ መጸ ማለት እዩ። ኣንዳ ንኹሉ ኣብዚ ኤርትራ ዘለዉ ጋና እዚኣቶም፣ እዞም ኣብዚኣ ተሳቲፎም ዘለዉ ብጣዕሚ የመስግኖም። ኣነ ንሳቶም ዓሚ እውን ከምኡ ገይሮም ስለ ዝተቐበልዎም ብጣዕሚ ይሕጎስ። ኣነ ደኣ ኤርትራዊት ምዃነይ ኩርዕቲ እየ። ጽገ ኣብርሃም እበሃል። ኣብ ጋና ይቕመጥ። ብጣዕሚ ጽቡቕ ነይሩ። ብጣዕሚ ዘሕጉስ። ዋላ ናቶም ቲፎዞ እውን ብጣዕሚ ጽቡቕ ነይርና። ኩሉ መንእሰይ ብጣዕሚ ተሓጋጊዙ፣ ዋላ ብቲፎዞ ንሶም ከዓ ኣሕጒሶምና ብጣዕሚ። ስለዚ ብጣዕሚ ጽቡቕ ነይሩ። ኩሉ ኤርትራዊ ኣብ ዝኸዶ ከይዱ ባህሉ ኣይገድፍን እዩ፣ ዋላ ሓገዙ እውን ኣይገድፍን እዩ። ኣነ ኤርትራዊት ምዃን ብጣዕሚ ደስ ይብለኒ። ሮቤል ደሳለ ይበሃል፣ ተቐማጢ ከተማ ኣክራ። ውድድር ብጣዕሚ ጽቡቕ ነይሩ። ነበርቲ ጋና ኩላትና ከዓ ከምቲ ዝረኣኹሞ ብጣዕሚ ጽቡቕ ተቐቢልናዮም። ካብ መጀመርታ ክሳብ መወዳእታ ዝነበረሉ ኩሉ ነባሪ ከተማ ኣክራ ጸሓይ ኮይንኒ፣ ደሮና ኮይንኒ ከይበለ፣ ካብኦም ከይተፈለየ ዝገብሮ ነበረ ሞራል፣ ንሶም ከዓ ብጣዕሚ እዮም ክሒሶምና። ከምቲ ዝረኣኹሞ ኩሉ ወርቂ መዳልያታትን ነሓስን ብሩርን ዳርጋ ብዓብላልነት ኩሉ ጠርኒፎሞ እዮም። ብጣዕሚ ጽቡቕ ነይሩ። ብጣዕሚ ኢና ተሓጒስና። ካብኦም ከይተፈለና፣ ብጣዕሚ ጽቡቕ ነይሩ። በቃ ክትገልጾ ዘይትኽእል ነቲ ቲፎዞ ዝግባእ ውጽኢት እዮም ሂቦሞ። ብዓቢኡ ከዓ ንሶም ከዓ ብዓብላልነት ሽም ሃገሮም ኣጸዊዖም ደስ ዝብል ነይሩ። ንኩሎም ስፖርተኛታት ከይተሓለሉ ንጠርነፍቶም እቲ ኩሉ ፍቕሪ ዝገበርዎ ምሳና ዝነበረ ምትሕብባራትን ብጣዕሚ ደስ ዝብል ቤተሰባዊ ዝነበረ እዩ ነይሩ። ብጣዕሚ ደስ ዝብል እዩ ነይሩ። እምበኣርከ ዝኸበርኩም ተኸታተልቲ ለሰ ስፖርት፣ ናይ ሎሚ ሰሙን ትሕዝቶና ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንምለሰኩም ሰላም ቅነ።